እምበይተይ ይሕደጋና። ብዋጋ ዘይትመና ግርማ ናይ ሰፈርና። ጓል ደጃትስ ኣይሙት ኣባይ ይሕመማና። ኣንታ እንታይ ኢላ ሎማዓንትስ ብየማን ተሲእኻ? ከመይ ሓዲረን እምበይተና እናደለኽዎ ነብ ሰፈርና ረኺበየን ኣብ ጎረቤትና። ዋይ ምዃንስ ታፍቶም ገሊኦም ኣብቲ ቴሌቪዥን እናመፁ ዘፅምሙናስ ኣይትሓምቕን። እሞ እንታይ ይመስለን እምበይተና? ይኣኽለካ። ዋይ ጉድ ረኺበ ጓል ደጃት። ስቕ ኢለ እንተሰማዕኽዎስ ግጥምያ ዘይኽእልስ ብናይ ውድእ ድዩ ተባህለ? እምበይተይ ይሕደጋ። ጥበብ ኣብ ባሕሪ ጥበብ ዓብለቕለቕ ኢልና ጥሒልና እንከለናስ እንታይ ጸገም ነይርዎ? ንእሽትለይ ተዓጊስክ እንተትሰምዓና እንታይ ይጎድለን? ይኣኽለካ ሕዚ እውን። ዋ ወረድና ደየብና፣ መጻና ኸድና፣ ሞትና ሓየና። መልቀስ እኮ ኣምሲልካዮ። ሞት ከም ዘላ ደዘኻኺረየን። ስቕ በለታ ሕልኩስ። ደሓን ደሓን። ዋ ክቕንያ እኮ እየን፣ ክቕንያ። ብዝኾነ ግን ናይታ ገዛ ጉዳይ ከዛርበክን እየ፣ ጽበየክን ጸኒሐ። 10,000 ካበይ ኣምፂና 10,000 ክንከፍላ እያ? ቸዶ በቃ ከም ቆፅሊ ሸምጢጦም የምፅኦ ዘሎ ይመስለኒ እቲ ገንዘብ። ተረጋጋዕ ባህኒ። ዋ፣ ኣነ ወርሒ ሙሉእ ሰሪሐ ክረኽቦ ዘይክእል እኮ እዩ እዚ ቅርሺ እዚ። ዘይሕማምካ እንዶ ከይትውስኽ። ኣይትጨናነቕ። ዕፅፊ። ከምዚ ዓይነት ስስዐ ርእየ ኣይፈልጥን። ንበይንኻ ድዩ? ንኹሉ እባ። ዳርጋ ፍርቂ ከተማ እኮ ንሳ እያ ትውንኖ። ምስ ህዝብኻ እያ መዓትስ ዳርጋ ገዓት እኮ ተባሂሉ። ዘረባ ረኺበልኪ ዲኺ ትዛረቢ ዘለኺ? ማለተይ እኮ ብሓባር እንተኾንኩምስ ዝኾነ መፍትሒ ተቐመጡ ማለተይ እየ። እዚ መዓስ ጠፊኡና? መን እሞ ሰማዒ ኣሎ ኮይኑ? ሰማዒ እኮ የለን። እዋ፣ እሞ ሓቢርኩም መፍትሒ ተናድዩሉ ትኾኑ ኢለ እየ እምበር። እሞ ዶ ደኣ ኣብ ፌስቡክ ከይደ እሞ ድምፂ ክኾነኩም። ንነብስኺ ድምፂ ደይኮንክስ ንኻልእ ሰብ ድምፂ ክትኮኒ እስኺ። እዚ ሽካዕላል፣ እዚ ትምክሕቲ ነገር እንዶ ግደፍዮ። ዋይ፣ በልማ በል፣ ተረጋጋዕ። ኣነ እኮ ኣቢ ስዊቲ፣ ቀላል ሰብ ዲኻ ጌርካኒ? ተጠቐሙለይ፣ ከየምልጠኩም ተጠቐሙለይ። ወይለይ፣ እዚ ጉዳይ እባ ንዓይ ጥራይ ድዩ ዝምልከት? ብዛዕባ እዚ ኣይትሓስብን ዲኺ ንስኺ? ዋ፣ ሓቅኺ ምዃን፣ ሞባይልኪ ጥራይ ኣይጉደልኪ ንስኺ። ሞባይልክስ ኣይትሰበርኪ እምበር፣ ዋላ ዓለም ተተገልበጠት ንዓኺ ኣይንታይክን እዩ በቃ። ሃንዬ፣ ኣይትጨንቐኒ፣ ከይትሓመኒ ኢለ እኮ እየ። እዚ ትዛረብዮ ዘለኺ ደኣ ካብ ምሕማም ሓሊፉስ ይዕብድ የጽልል። ሃቅ ኢሉ የጥፍኣካ በቃ። እንታይ ዓይነት ሰብ ኢኺ ግን? ምንም ሓንቲ ለውጢ ዘይብሉ ዘላለም። ኣነ ደኣ ኤቢ ስዊት ይበሃል። ኣይ ሃንዬ፣ በይዛኻ እንዶ ብዝኾነን ዘይኮነን ኣይትጨነቕ። ገዛ ክራይ ከቢሩ ጭንቂ፣ እኽሊ ከቢሩ ጭንቂ፣ ጣፍ፣ በርበረ፣ ዘይቲ፣ ሽኮር ከቢሩ ጭንቂ። እዛ ዓለም እዚኣ እኮ ክትጭነቐላ የብልካን። ከምዚ ከማይ ፍትሕ ኢልካ ኢኻ ክትነብር ዘለካ። ምኽንያቱ ነገራት እናረሳዕካ እንተሒዝካዮም ደኣ ክትዓርግ ኣይኮነን። ዘይፈለጥካያ እዛ ዓለም እዚኣ ከማይ ኮንካ ነጻ ኮንካ ኢኻ ክትነብር ዘለካ። ኤቢ ስዊትማ ከምዛ እትሪኣ ዘለኻ ኢኻ። በቃ ዘሐጉስ ዘሕዝን ኣብዚኣ ትሰምዕ፣ ኣብዚኣ ከኣ ትገድፋ። እንታይ ገዲስኒ ኣነ? ንመን ኢለ ድየ ዝነብር ዘለኹ? ኤቢ ስዊት እኮ ንባዕላ እያ ትነብር። እንታይ ገዝኡ? ናይ መን ገዛ? ናትክን። ናተይ ገዛ ደኣ እንታይ ኢልካዮ? ክትሸጦ ዶ ደሊኻ? ኣይትገድፍን። እዎ፣ እዎ። ቤተይ ይሕደጋ። ቅርሲ እኮ እዩ። ቅርሲ ኣይሽየጥን። ምስ ቢሮ ቱሪዝም ግዳ ከይተባእሳና። ንስኻስ እኮ ሓቂጭካ ኢኻ ሞይትካ። ቅርሲ እንተበሉኻ ከየናይ ቅርሲ እቲ ገዛይ? ቅርሲ እወ። እሺ፣ ዘረባ እንዴት ትምዘዛልና? ናብ ዘምጸካ እንዶ እሞ እቶ እንታ ወዲ። በቃ ተኻራያይ ኣምጺአልክን ኣለኹ። እንታይ ዘይተኻረየ ገዛ ትፈልጠለይ? ኣይህጸጻ እንዶ ፕሮፖዛል የዳምጻኒ ጓል ደጃት። ኣታ ናይ ምንታይ ፕሮፖዛል እዩ ኣነ ዘይፈልጥ ነው። እታ ናይ መምህር ፍሱሕ፣ እታ ንእሽትለይ ገዛ ክንደይ ክነካሪኽና? ብ2,000። 2,000? ወ። 2,000? በዚ ሎሚ 2,000? ማለት? እምበይተይ ይሕደጋ። 2,000 ማለት እኮ ሕጂ 2,000 ማለት እኮ ደርሆ እኮ እያ። ደርሆ፣ ብደርሆስ ገዛ? ኣንታ እንታይ ኢኻ ትብል ዘለኻ? ደሓን ንሱ ደሓን፣ ደሓን ጽንሐልና። ብኣግባቡ ከይኸፍል ዶ? ዋይ፣ ንሱ ደኣ እቲ ናይ ዝሓለፈ ዓመታት ውዝፍ ባኒ ከምኣ ኢልዎ። ሼት። ለባም ኢኽን ትመስላኒ ነይርክን ቤቲ ሕደጋ። ለባም ኢኽን ትመስላኒ ነይርክን። ብዝኾነ ግን ኣነ ኣምፂኤልክን ዘለኹ ጉዳይ 3500 ዝኸፍል፣ ኣብ ሰዓቱ ዝኸፍል ጥሉል ተኻራያይ ሒዘልክን መፂአ ኣለኹ። እዚኣ ሕሰባላ። 3500። ደሓን ዶ ኣርፊድካ? ማማይ ሕደጋ፣ ከመይ ኣርፊድክን? መስገኖ። ካብ ለማዓንቲ ጀሚርካ ገዛ ኽራይ 4000 ኮይኑ እዩ። ዋ። በልባ ተዛረብ፣ ተስማዕሚዕካ ኣለኻ ማለት እዩ። ምኽንያት ከ? ምኽንያትማ ዶላር ወሲኹ። ዋ። እንታይ እሞ ራኸቦ? ብምኽንያት ዶላር ድማ ናፍጣ ወሲኹ እንተ ሓወይ። እሞ እቲ ገዛ ብናፍጣ ድዩ ዝሰርሕ? ወይለከ። ኣይ ኣነ በቲ ናይ ገዛ ኽራይ ቅርሺ ገይረ እንድየ ብታክሲ ዝመላለስ ዘለኹ። ኣታ። እንታይ ዘረኡ እዚከ? በቃ ድዩ? ቁርፂ እዩ። ወይ ትወፅእ ወይ ትውስኽ። ከማይ እዩ። ዋ። እስቲ ሎሚ ዘይወሰኸ ብሓደ ነገር ጥቀሰለይ። ደሞዝና እኔ። ሓቂ። ዘይንሱ ደኣ እንታይ የዛርበኒ ድዩ ኣነስ? ሓቂ ተዛሪብካ። እሞ እዚ ነገር እዚ ቁርፂ ድዩ እኔ? ቁርፂ እዩ። ወይ ትውስኽ ወይ ትወፅእ። መንግስቲ እኮ ብፍሉይ ንሰራሕተኛ መንግስቲ ከይተባርሩ ኢሉ ዝብል ኣዋጅ ኣውፂኡ እዩ። ኣነ ጓል ደጃት ዶ? እንታይ? ንዓይ ንሕደጋ ዝሰርሐለይ ገዛ ደለዎ እዩ መንግስቲ። እቲ መሬት እኮ እሞ ናይ መንግስቲ እዩ። ዋ። ኣታ መንግስቲ ንባዕሉ ይኸፍል ዶ ይኸፍል እውን ዝፍለጥ ነገር የለን። ዘይዘረባይ ከይትዛረበኒ። ኣታ፣ መንግስቲ ደኣ ንመን ክኸፍል? ዋላ ንፈጣሪ ቀያዐ። እሞ ግዲ እንተኾይኑ ምስ መናብርተይ መኺረ ክነግረክን እየ። ዘካፍላ እንተኾይነን ማለት እዩ። መን እያ መናብርትኻ ኸ? ዋ፣ በዓል ትዃን፣ ድዱዕ፣ ኣናጹ። ዋይ፣ እቲ ገዛይስ ድዱዕ፣ ዕንጭዋ፣ ትዃን። እቲ ገዛይ እቲ ናይ ጓል ደጃት ገዛ። እምበኣር ኣበይ ዲና ተባጺሕና? በል ጽናሕ ክትርኢ ኢኻ፣ ጓል ደጃት ኣይኮንኩን። ተን ዘለዋኻ ውዝፍ ኩለን ናይ 2 ዓመት ከፊልካ ትወጽእ። ደሞዝ ተውሂበና፣ ደሓን ጸገም የብሉን። ኣይፈልጥን ኣነ፣ ኣይፈልጥን። ከመይ ቀኒኻ መምህረይ? እግዚኣብሔር ይመስገን። ከመይ ቀኒኹም? ደሕና ዲኹም? ኩሉ ሰላም እዩ። ደሕና ኢና። ከመይ ከ? ይዛና። እሞ፣ ከመይ ከ? ዝኾነ ክተማኽሩኒ ኢለ እኮ እየ መፅየ። ዋይ። ናይ ሰላም ድዩ? ናይ ሰላም እዩ። ወይዘሮ ሕደጋ ገዛ ውፃእ ይብላኒ ኣለዋ። እንታይ ረኺብኒ ኢላ? እንታይ እሞ ፈሊጠ? 4000 ክፈል ወይ ውፃእ እየን ዝብላኒ ዘለዋ እምበር። ክንደይ ዲኻ ትኸፍል ነይርካ? 2000። እንታይ ደኣ? እንታይ ኮይነን? እንታይ ኮይነን ደኣ ማማ ሕደጋ? እንታይ ምኽንያት ገይረን ደኣ ካስኡልካ 100% ወሰኽ? ቁሩብ ከ እንታይ ኮይነ፣ እንታይ እዩ ምኽንያተይ ከትብል? ንሰን ዝብላ ደኣ ብጣዕሚ እኮ መስሓቂ። ዶላር ወሲኹ እየን ዝብላ። ዶላር ወሲኹ። ዋይ፣ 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 ማማ ሕደጋ። ማዙካ። ስኺ ኣብ ጃንሆያ ዘላ እዛ ሰበይቲ እዚኣ ትብል እምበይ ሰበይቲ ተተኩሳ እያ ዘላ። ብዛዕባ ዶላር እዩ ሒሳበ። ስማዕ እንዶ፣ እንታይ ኢኻ ብብላክ ማርኬት ድዩ ተሓስዩ ወይስ ብናይ ባንኪ ስልሒት እዩ? ንስኻ ቀልድ ደሓን፣ ቀልድ። ደሓር ከጻሪ ከለኹ ግን ማለት እዩ፣ እዛ ጉዳይ ኩሉ ዘንሸርሽራ ዘሎ፣ ዝገብራ ዘሎ ማለት እዩ፣ እዚ እኑን ዝበሃል ደላሊ እዩ። እኑን። እኑን? እወ። እቲ ኣብ ገዛይ ዝተኻረየ? እወ፣ እኑን። ዓዲ እኮ መጻወቲ ደለልቲ እኮ እያ ኮይና እኒሄት። እኑን! እዋይ እኑን፣ ዋይ እኑን። ኣታ እዚ ኩሉ ዓመታት እኮ ኣብ ገዛና እኮ ብነጻ እኮ ይረፈጥ እዩ እዚ ስሱዕ። ሃን እኮ ኣለካ። እቲ ናይ ስርሑ ቦታ 10,000 ወስኹ ተባሂሎም ኣብ ጭንቅን ጸበባን እኮ እዩ ዘሎ። ኣብ ናይ ፋዙካ ጉዳይ እውን እዚ እኑን ዝበሃል ደላሊ ኢዱ ትህልዋ እያ ኢለ ኣነ ዝጥርጥር። ግድን ይህልዋ። ይህልዎ። ይህልዎ። ናብ ዘይኣትዎ ደሎ ኢልካ ኢኻ። ጸብሒ ደበስ እኮ እዩ። ካፍቲ፣ ካፍቲ፣ ካፍቲ እናበለ እንዲ ዝነብር ኣትይዎ ይኸውን። ስለዚ ሕጂ ማለት እዩ፣ እንታይ ከም ዘሐይሽ፣ እንታይ ከም ዝገብርስ ክትማኸሩኒ ኢለ እየ። መምህረይ፣ እንተ እቲ ናይ ሕደጋ ኣባይ ግደፎ። ኣነ ኸይደ ልክዓን መልክዓን ምስ ኣትሓዝኩዋ መስመራ ክትሕዝ እያ። ኣይትሸገር። እዚ ቀሊል እዩ፣ ኣብ ኢደይ ግደፎ። ኣነ እኮ ሃኒ ስዊት እኮ እየ። እዚ ኣይኮነን ካልእ ከስተኻኽል ዝኽእል፣ ካልእ ከዐሪ ዝኽእል ክእለት ከም ዘለኒ ክትፈልጡ ክትክእሉ ኣለኩም። እወ። ምንም ኣብዚ ብዙሕ ጭንቂ እውን ኣየድልየካን እዩ። ንስኻ መንእሰይ ሰሪሕኻ ክትነብር እትኽእል፣ እሞ ድማ መምህር፣ ንዜጋ ትሃንጽ እኮ ኢኻ ንስኻ። ገዛ ከመይ ውዒልኩም? ኣብርሀተይ። እንታይ ጉድኪ ደኣ? ተጸሊእኪ ድዩ? ደሕና እየ፣ ደሕና እየ ኣብርሀተይ፣ ንዕስቲ እተዊ። ስቕ ኢለ ግድም ክብል ኢለ እየ። ግድም ኢለ ከዕርፍ ኢለ እየ፣ ደሕና እየ። እንዳ ከርፊትኪ። እሞ ናብቲ ዘመንስ ንቕጽል ኣለና ማለት እዩ። ዕረፍትን ገለን ተፈሊጥኪ ደኣ። ዋ። ኣይ ዶ ኮይነ እየ ኢለኩ። ኣይ፣ እሱስ። ነብስኻ ሓደ ሓደ ግዜ እማ ጽቡቕ እዩ፣ ዕርፍ ተበልካ እዩ እምበር። መጺኺ ኣለኺ ናባና ማለት እኮ እዩ። ደገይ። ከመይ ከ ቀኒኺ? ንሕና ኢና፣ እግዚኣብሔር ይመስገን። ኣነስ፣ እቲ መምህር ፍሱሕ እኮ እዩ መጺኒ ነይሩ ንገዛ። ዋ፣ ፍሱሕ ደኣ እንታይ ክብል መጺኡ? ከልቅሕኒ ክብል ድዩ? ኣንቲ ሕደጋ፣ ንምንታይ ኢኺ ብዘይካ ሕማቕስ ካልእ ጽቡቕ ክትዛረቢ ትኽእልን? ኧረ እሱስ ካልእ እዩ ዝብል ዘሎ። እንታይ ካልእ ደኣ በለኪ? ዋ። ይሕደጋ ውጻእ ኢላትኒ ካብ ገዛስ ተገፍዕለይ ክብል እዩ መጺኡ። ጓል ደጃት ኣነ ውጻእ እትብል ቃል ኣይወጸትን። ወስኽ እሞ ኢለ። ውጻእ ኣይበልኩ። እሞ ወስኽን ውጻእን እንታይ ፍልልይ ዶ ኣለዎ እዩ? ኣለዎ። ውጻእን ኣይትበሎ፣ ከም ዝወጽእን ግበሮ እኮ ኢኺ ጌርክዮ ዘለኺ። 4,000 ዝበሃል ደኣ እሞ ካበይ ኣምጺኡ 4,000 ክኸፍል? ዋ፣ ይውስኽወ። ዋ፣ ከመይ ድዩ እኒሄ እቲ ኑሮ? ክሳብ ሎሚ እኮ ተቐመጦ ኣይነኣሰን። እንታይ ኮንኪ ደኣ? ወስኽማ ይብለወ፣ ኑሮ ከቢድኒ ማዕረ። ሕዚ ኣነ ዝሰማዕክዎ፣ ዋ፣ ይበሃል ዶ ይበሃልን፣ ሕደጋ ሓፍተይ፣ ዶላር እያ ወሲኹ ኢልክስ። ዋይ፣ ስጋኽዋ። ዶላር እያ ወሲኹስ ገዛ ክራይ ወስኹ ኢላህኒ እዩ ዝበለ፣ ሓቁ ተኾይኑ። ገዛ ክራይ ወስኽ ኑሮ ከቢድኒ እዩ እሞ ኢለ እየ። ዶላር ተበልኩስ ተኾነ ዘይኩሉ ተተሓሒዙ ዶ እኒሄ? እሞ እዚኣ ደኣ ውዓል ሕደር ተብል እውን እኮ ኣይኮነትን፣ ሕደጋ ሓፍተይ። ጽብቕቲ ስቶሪ እንድየ ረኺበ ዘለኹ። ኣብ ፌስቡክ ክትውሰት ዝግባእ እያ እዚኣ። ኣያ፣ ኣያ፣ እዚኣ ንመሓዙተይ፣ ነቶም ኣድነቕተይ፣ እቲ ዘሎ ህልው ኩነታት፣ በተለይ ድማ ከማኺ ዝበላ፣ ከም እኒ ወይዘሮ ሕደጋ ዝበላ ጎረባብተይ፣ ፖስቲትካ ንዓለም ምፍላጥ ስርሐይ እንድዩ። ንዓይ ዶ ክትቡስትኒ? ኮነ? ንመን ደኣ? ዋ፣ ነቲ ሓሳብኪ ዶላር ስለ ዝወስኸስ ገዛ ክራይ ወስኹ። ቦስቲ፣ ቦስቲ ሕደጋ እንታይ ደሞ ክመጸኒ እዩ? በሊ ጽንሒ። እዚኣሲ ናይ ደቃይቕ ስርሐይ እንድያ። ወይ ሕደጋ ሓፍተይ። ዝመልአልኪ ዝኾነልኪ ሰበይቲ እኮ ኢኺ ንስኺ፣ ዝኾነልኪ። ቦሰትኪ፣ ቦሰትኪ ንዓይ። እሞሲ ሕደጋ ሓፍተይ፣ ዝውስኽ እንተተወስኸ ጽቡቕ። እቲ ገዛኽስ ርኢኽዮ ኢኺ። እኳ ኣይበሃልን ዋ። ምኽንያቱ በሊ ደኣ፣ በሊ፣ መልእዮ። ፈሊጠኪ እየ፣ ኣንቲ ግፍዐኛ እንዲኺ ንስኺ። ግፍዐኛ፣ ግፍዒ ኣላትኪ እንድያ ብርሀት። መልእዮ፣ ገዛይ እሞ ከተውፅሉ። እታ ከተውፅሉ ገዛይ። ገዛኺ፣ ዋይ፣ ንሪኦ እኮ ኣለና። ዓበይቲ፣ ከመይ ዝበለ ገዛ ከተውፅሉ። ጽቡቕ፣ እወ። ጽቡቕ፣ እወ። ኣቲ፣ እንኳን እቲ ናትክሲ፣ እቲ ናተይ እኳ ወስኹ ይበልኩን። እንን እኳ እዚ ኩሉ ዓመት፣ እዚ ክልተ ሰለስተ ዓመት፣ እቲ ዕፅዋን ክባን እኮ ኢሂን ምሂን ተባሃሂልና፣ ብሓደ እናበላዕና እናሰተና፣ ገዛ ክራይ ትበሃል ክፈል ኣይበልናዮ። እኑ እንዳ ኣወ ብናፃ፣ ኣዋይ ብርህተይ፣ ደሕና መኻይዲ፣ መዋግዕቲ፣ ክልቴኹም ትረዳድኡ ኢኹም ደሕና። ኧረ ነውሪ ኢኺ ክትገብሪ ዘለኺ። ኣይነውርን። ኣይ፣ ብስሩ እውን ነውሪ ንስኺ ክትገብሪ ኣለኺ፣ ኣብ ገዛይ መፂኺ ትፃረፊ ዘለኺ። ጸርፊ እዩ እዚ። ጸርፊ ዘይኮነ። ዋ። ኣንቲ ሕደጋ ሓፍተይ፣ ሓደ ሓደ ግዜ ሰብ ክብለካ ከሎ ደኾን ኢልካ ምስማዕ እውን እኮ ኣድላዪ እዩ። ተኣሪመ ዝሓደርኩ እየ ጓል ደጃት፣ ምኽሪ ኣየድልየንን፣ ባዕለይ ኩሉ ፈልጦ። ዋ። ፈልጦ እየ። ኣረ ሕደጊ። ኣብርሀተይ ትመኽረኒ ናይ። ፈላጥ ምዃንክማ ንፈልጥ እንዲና፣ ግን ካብቲ ፍልጠትክሲ እቲ ጉድል ዝበለ ክንምልአልኪ። እንታይ እሞ ጎደለሉ እኒኤ ከኣነ ኣብርሀት ሓፍተይ። ሸጥ ኢለ ኣብታ ስርሐይ ናይ ሰበይቲ ስራሕ እኮ እየ ዝሰርሕ። ዋ፣ ፈልጦ እየ ኩሉ እኮ ኢለኪ። ናይ ሰበይቲ ስራሕ መቐነተይ ዕጥቅ ኣቢለ እየ ዝሰርሕ ኣነ። ዝርቡን ዘይዝርቡን ኣይተዛርብና። ዘምፀአኒ ተገፍዕለይ ስለ ዝበለ ጌጋ ከም ዘለ ክነግረኪ ኢለ እየ። ዋይ፣ እንታይ ከ ዘምፅእ ነይርዎ ናባኺ? ዋይ፣ ዋይ። ጨኒቕዎ። ምሳይ ደኣ ንሕሾ ምምስሳል እምበር፣ ምስ ኣብርሀት መኺርካስ ቁም ነገር ክግበር። እሞ ተዝርደኣኪ። ትሓልፈኪ ኣላ እታ ስራሕኺ። ኧረ ሱስ ፖሲተይ ኣለኹ። ብዙሓት ኮመንትታት እውን ክመፁ ይኽእሉ እዮም። ወዮ፣ ፊደል ኣይቆፀርክን እምበር ዝፀሓፈልኪ ዘሎ ተትርእዮ። ፊደል ስሕደጋ ባዕለ እየ ዝፍርም ዕድመ ንደጃት። ኣብርሀተይ፣ ዘረባ ማይ ድምፂ ናይ ተወስድዮ። ኺዲ፣ ደሓን ወዓሊ። ኪዲ። ገዛይ ከላዕል እየ ኣነ። ሰበይቲ እየ ኣነ ገዛ ከላዕል እየ። እታ ሞባይል ዝብልዋ ሒዘ ይውዕል። ደሓን ወዓሊ። ፅቡቕ፣ ደሓን፣ ደሓን። ደሓን ወዓሊ። ክንራኸብ ኢና ግን ሕደጋ ሓፍተይ። እወ ክንራኸብ። ችግር የብሉን። ኣነ ንስኽንሲ እንራኸበሉ ቦታ ቀረባ። ኣቲ ሓፍተይ፣ ኣብ ነገር ከይተእትውኒ ኺዲ ኢለኪ ኣለኹ ኣነ። ኣይ፣ ኣበይ ዝነበረት እያ እዚኣ ኸ? እቲ ሽኮር፣ እቲ ናይ ሚእትን ገለንስ ሽኮሪና ኢላ ክትፅሕፈለይ። ኣዕብይ ከዘይተብልዮ ጓለይ፣ መዓረይ፣ ፅብቕተይ፣ ወርቀይ፣ ዲያመንደይ ዘይትብልኒ። ኣነ ዝኣክል ሰበይትስ ሽኮር ኢላ ፅሒፋትለይ። ንስኺ ክትብሎኪ እዩ ዝግበአኪ። እንታይ ማለት እዩ ሽኮር ኢላ ክትፅሕፈለይ? ናይ ኣነ ሽኮር ኣይኮንኩን። ካብ መዓር ንላዕሊ ምዃነ እየ ዝፈልጥ እየ ቢስዊት። እኖን፣ እኖን፣ ና፣ ና፣ ና ኮፍ በል። ና ቶሎ ኮፍ በል። ቢስዊት። ስማዕ እስኪ፣ ኣብቲ ጸበባ ግዜ ብነጻ ኣይነበርካሉን ዲኻ እዚ ገዛ? ነይረሉ እባ፣ እናመስገንኩ እውን እኮ እየ። ምስጋና ካብኡ ይኹን። ስማዕ እሞ፣ ኣብቲ ክባን ዕጽዋን ንሕና ተሰኪፍና ብደርሆ በዓል እንተነብዕል፣ ንስኻ ግን ምክትካ ጎቲትካ እንዳ ኣዕሩኽትኻ እናኸድካ ሓሪድካ ትበልዕ ከም ዝነበርካ እውን እኮ ሰሚዕናዮ ኢና። ኣብዚ ምንም ክትብለኒ ይደልን። ሕዚ፣ ካብዛ ሕዚ ሰዓት ጀሚሩ እቲ ናትካ ትኸፍሎ ዝነበርካ ክራይ ይተርፈኒ፣ ክንዲ ናትካ ክልተ ዕጽፊ ዝኸፍል ረኺበ ስለ ዝኾንኩ መሰስ ኢልካ ትወጽእ። ዋ፣ ኤቢስዊት፣ ዋ፣ ኣነ ከም ወድኣ። ናትካ ዝፈልጦ የብለይ። በላይ ትፈልጦ እንዲኻ? እዛ ኣብዛ ታሕቲ ዘሎ እቲ ደላሊ ንሱ እዩ ኣራኺብኒ። ከመይ ዝበለ ሰብ ኣራኺብኒ ይመስለካ? በላይ? እወ። በላይ እቲ ደላላይ? ዋይ። እዞም ደለልቲ እዚኦም እንድዮም ህይወትና ዘበላሽይዋ ዘለዉ። ንስኻ እውን ዶ ከምኡ ኢልካ? ቧዕ፣ ከመይ ደኣ? ብስሩ ግን ሰኣንቲ ኤቢስዊት፣ እሞ ኣነ ኸ ደኣ እሞ ናብ ኣዳነ እየ ከብሎ? ናበይ እየ ክኣቱ? እዋእ፣ እቲ ዝሓተትኩኻ ትኸፍል እንተኾንካ ትነብር። እዋእ። ተዘይኮይኑ ግን ኣቑሑትካ ጥቕልል ኣቢልካ መሰስ ኢልካ ኢኻ ትወጽእ። እሞ ኣንቲ ኤቢስዊት፣ ኣነ ደኣ ምንም ዓቕሚ ዘይብለይ፣ ዓቕሚ ከም ዘይብለይ እናፈለጥኪ። እሞ ንረዳዳእ እንዶ፣ ንተሓዛዘን እንዶ። ምስ መን ክረዳዳእ? ምሳኻ? ንስኻን ከማኻ ዝበሉን እናሃለዉ ከመይ ጌርካ ትተሓዛዘን? ከመይ ጌርካ ትረዳዳእ? ስማዑኒ፣ እታ ዝብለካ ዘለኹ ዘይትገብር እንተኾንካ፣ ብኽልተ ዕጽፊ ክትከፍል ዘይትኽእል ኮንካ፣ ንብረትካ ጠቕሊልካ መሰስ ኢልካ ትወጽእ። እንታይ ከ ንብረት ሃሊካ? ሓንቲ ዓራት እንድያ ዘላትካ። እሞ ኣንቲ እንታይ? እዚ ዘረባ ኣይደልን። ኬፋት ፋሚሊ። ከመይ ውዒልኩም? በል፣ ሓድሽ ተኻራዪ እየ ከፋልጠካ። ንሱ እዩ። መምህር ፍሱሕ፣ መምህር ኮይንካ ኢኻ ካብ ገዛ ተባርረኒ ዘለኻ? ከመይ ከመኡንን? ብዘይ ኣግባብ ገዛ ምብራር እንታይ ይጥዕም? እዋይ! ስማዕ እንዶ ብሮ፣ ዋ፣ እንታይ ክትገብር ኣለኻ ክሳብ ሕዚ ዘይትወጽእ? ዋ፣ ማዙካ፣ እንታይ ኮንኪ ዘይትወጽእዮ? ዋ፣ ኧረ ጌራዊ ትበለልና ሰብዚ። ምውጽኡ ይተርፍን እዩ። ኣውጽኡለይ። ዋ፣ እንታይ ይገብር ኣሎ እዚ ቆልዓ? ኣብዛ ናተይ ጉዳይ ኢድ ከይሃለወቶ ኣይተርፍን እያ። ስማዑኒ፣ እቲ ምስ ይሕደጋ ዝመኸርኩሞ ስለ ዝሰማዕና ኢና ትምህርቲ ክኾነካ እምበር። እወ፣ ምስ ወይዘሮ ይሕደጋ ከዓ ተሰማሚዕና ኣለና። ሳላኽን ማማ ኣብርሀት። ዋይ፣ ማእበል፣ ማማ ምሕደጎ ናብ ዘረባኻ ቀጽል። ኣነ እውን ከባቢየይ ክዕዘብ፣ ንሰን እውን ደላሊ ከይሰምዓ ተስማዕሚዕና ኣለና ምስ ወይዘሮ ይሕደጋ። እኑን፣ ንሕና እውን ካብ ተግባርካ ክትመሃር ደኣ እምበር፣ ካብ ገዛ እውን ኣይትወጽእን። ገዛ ክራይ እውን ኣይውሰኸካን። የቐንየለይ። ኤቢ ስዊት እኮ እየ። ልበይ እናፈለጥካዮ። የቐንየለይ ብጣዕሚ። ኣነ ከመይ ገይረ ይጭክን? ንሰባት ዘለኒ ፍቕሪ ክብሪ እኮ ትፈልጥ ኢኻ። እወ፣ እወ። ኤቢ ስዊት እኮ ዘመናዊት ምዃነይስ ትፈልጥ ኢኻ። እወ። ማለት፣ እንታይ ድዩ ዝመስለካ? እቲ ተግባራትካ ከምዚ ክድገም የብሉ። ኣነ ከምዛ ተሳቕየኒ ዘላ ሰበይቲ ክኸውን ኣይደልን እየ። ግን ስስዐን ሕማቕ ተግባርካን ግደፍ። ኧረ ፒስ፣ በቃ፣ እኔን ዓርከይ ረጋግዕዮ። በቃ፣ ፋዙ እኮ ሓዲግልክ እኮ፣ ሓዳግ እኮ እዩ። እ? እሞ ኣሕዋት፣ ዲርስ። እ? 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 እንግሊሽ? ኣብ ቅድመይ? ተማሂረ እኮ፣ ተማሂረ። ከምቲ ብላዕ ብሃፈ ገጽካ ዝበሎሲ፣ እ? ያው ኣነ እውን ብጻዕረይ ብርሃጸይ ንኽነብር ወሲነ ኣለኹ። ንስካብ ቅድሚ ሕዚ ዝነበሩ ግን ብጣዕሚ ይቅርታ። ኣይተሓዙላተይ፣ ያው።